ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረትና ክርስቶስ ምስኩልኩም አንሐኹም ሰልሐዲኒ ሎም ድማ ነዝ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ሎም እንካፈሎ ቃል ብምስጋና ናይ ክብሪ ህይወት መንባር ዝብል እዩ ብምስጋና ናይ ክብሪ ህይወት መንባር ካብታ ሓደ ናይ ክብሪ ህይወት ኣብ ህይወትና ክንነብር ክንማላለስ ብኽብሪ እንደል እንተዳ ኮይና ካብታ ሓደ ኣብ ህይወትና ክብሪ አምላኽ ተግልጽ መንገዲ ምስጋና አምልኾ መዝሙር እዩ ሪኹም ኩሉ ጊዜ መዝሙር ተለና አምልኾ እንተሎባና ምስጋና እንተሎባና ኩሉ ጊዜ ክብሩ ኣብ ህይወትና ክበዝሕ ክርኢና መጽሐፍ ቅዱስ ካልኣይ ዜና መዋዕል ከምዚ ይብል ካብ ጥቕሲ 11 ኮነ ድማ እቶም ካህናት ካብ መቕደስ ምስ ወጹ ብዘለዉ እቶም ኣብኡ ዝነበሩ ካህናት ነነይናስ ክፍሊ ምዃኖም ከይጥምቱ ባዕሎም ተቐዲሶም ነበሩ እሞ እቶም ሌዋውያን ከዓ ካባታቶም መዛምራን ዝነበሩ ኩሎም ኣሳፍ ሄማን የዱታን ደቆምን ኣሕዋቶምን ከዓ ክዳን ጹሩይ ልሕፂ እንጣጢዕ ለቢሶም ጸናጽል መሰንቆ በገናን ሒዞም ነቲ መሰዊኢ ብወገን ምብራቕ ደወሉ ምሳታቶም ድማ መለኸት ዝነፍሑ 120 ካህናት ኮነ ከዓ እቶም ነፋሕቲ መለኸትን መዛምራንን ንእግዚአብሔር ብሓንሳእ ከመስግኑን ክውድሱን ድምፆም ከም ናይ ሓደ ምስ ኣልዓሉ ብመለኸትን ብጸናጽልን ብኻልእ ዓይነት መሳርያ ሙዚቅን ንእግዚአብሔር ከመስግኑ ኢሎም ንሱ ሰናይ እሞ ምሕረቱ ንዘለዓለም ይነብር እናበሉ ድምፆም ምስ ኣልዓሉ ሽዑ ነቲ ቤት እግዚአብሔር ደበና መልኦ ነቲ ቤት እግዚአብሔር ደበና መልኦ ማአስ ሽዑ ከምልኹ ክዝምሩ ከመስግኑ ብዘሎ ኩሉ መሳርሕ ሙዚክ ንእግዚአብሔር ክብርኽቡ ምጀመሩ ስለ ሰናይነቱ ንእግዚአብሔር ክውድስዎ ምጀመሩ ነቲ ቤት ክብሪ መሊእዎ ክብሪ እግዚአብሔር ነቲ ቤት አምላኽ መሊእዎ ስለ ዝነበረ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን ሃሌሉያ ሪኹም ኣሕዋት ንእግዚአብሔር ስለ አምላኽነቱ ከነምልኾን ተጀሚርና ስለ ሰናይነቱ ከነመስግኖን ተጀሚርና ክብሪ ክንቦን ተጀሚርና ክንውድሶን ተጀሚርና ከናፍርና ንአምላኽ ዝኸውን ውዳሴ መስዋዕቲ እንተደኣ ኣለዎን ኮይኑ ኣብ ናይ እግዚአብሔር ክብሪ ህይወትና ክትመላለስ ክጅምር እያ ክብሩ ኣብ ህይወትና ክንሪኦ ክንጅምር ኢና እግዚአብሔር ኣብ ህይወትና ክንሪኦ ክንጅምር ኢና ንሱ ኣብ ማህሌት እስራኤል ዝነብር አምላኽ ኣብ ትልዕል ዝበለ ምስጋና ዝነብር አምላኽ እዩ እተን ምስጋና ዝተላመዳ ከናፍር ንእግዚአብሔር ኣብ ህይወተን ይርአየን ካብታ ሓደ ናይ እግዚአብሔር ክብሪ ብሓይሊ ህይወትና ክንሪኦ ንደሊ እንተደኣ ኮይና ኩሉ ጊዜ ውሽጥና ምስጋና ክምላእ ኣለዎ ዝማሬ ክምላእ ኣለዎ ንጎይታ ክነምልኾ ኣለና ኣብ ምምላኽ ኣብ ምዝማር ኣብ ምስጋን ብመንፈስ እንዳተመላእካ ኣብ ክብሪ አምላኽ መመለላስ ኣሎ ስለዚ እቲ ዝዓበየ መንገዲ ናይ እግዚአብሔር ክብሪ ኣብ ህይወትና ንሪኤሉ ምስጋና ኣምልኾ ዝማሬ እዩ ምኽንያቱ ናብ ኣጾዱ ብውዳሴ እተው ይድብል መጽሓፍ ቅዱስ ኣብ ኣፍ ደጌታቱ ብምስጋና ይድብል ሪኢኹም ኣብ ናይ እግዚአብሔር ሓሳብ ብዘይ ምስጋና ብዘይ መዝሙር ብዘይ ኣምልኾ ኣይትበጽሕን ኢኻ ኩሉ ጊዜ ኣብ ናቱ ሓሳብ ኣብ ናቱ ክብሪ ዘብጽሐካ ኣፍ ደገ ኮይኑ ዘሳግረካ ኣምልኾ እዩ ምስጋና እዩ ስለዚ ንእግዚአብሔር ኩሉ ጊዜ አንጊህና ነምልኮ አንጊህና ነመስግኖ ስለ ሰናይነቱ ክብሪ ንሃቦ እግዚአብሔር ሰናይኻ ምሕረትካ ንዘለዓለም ይዳበልና ነመስግኖ ሰናይነቱ ስለ ዝጸገብና ነቲ ጸጊብናዮ ዘለና ሰናይነቱ ብኣፍና ንወድሶ ሰናይነቱ ምጽጋብና ብኣፍና ንዛረብ እስኻ ንዓይ ሰናይ ኢኻ በልዎ ንስኻ ንዓይ ብርሃን ኢኻ በልዎ ንእግዚአብሔር ባርኽዎ ወድስዎ ብልቢ ብውሽጢ ብመንፈስ ንእግዚአብሔር ተቐነይሉ እንተደኣ ከምዚ ዓይነት ህይወት ኣለኩም ኮይኑ ብዘገርም መንገዲ ኣብ ናይ እግዚአብሔር ክብሪ ክትመላለሱ ከለኹም ንርእስኹም ክትረኽቡ ኢኹም ኣምላኽ ሰማይ ሰናይ እዩ እግዚአብሔር ምሕረቱ ይውዳህን እዩ እግዚአብሔር ብርሃን እዩ ንሱ ፍጹም እዩ እሱ ካብኡ ሰናይ ባዘብል ሙሉእ ነገር ዝወርድ ስለዚ ስለቲ ካብኡ ዝወርድ ጽቡቕ ነገር ስለቲ ሰናይ ፍቓዱ ስለቲ ሙሉእ ፍቓዱ ስለቲ ባዘብል ፍቓዱ ደጋጊምኩም ንኣምላኽ ክብሪ ምጽሉ ከናፍርኩም ኣብዚሕን መስዋዕቲ ይሰዋኣሉ ኣእዳውኩም ኣልዒልኩም መስዋዕቲ ሰውኡሉ ሽዑ ኣብ ክብሩ ክትመላለሱ ጀምሩ ኢኹም ኣሜን
ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ። እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቐመጠ يأمن ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ አምላኸይ መድኃኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ። መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ። አሜን። እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንልእኸልኩም ኢና። ሻሎም